ኣለና። ብኻልኣይ ደረጃ ክትሪኦ ከለኻ ከዓኒ እዞም ስግርና ግዜ ዳ ኣይኣኽለንን ኮይኑ እምበር እዞም ወያነ ንብሎም ዘለና ኣሃዱ ኣብ ሽግሮም ኢድ የብልና። ክሓሙ ኢድ የብልና፣ ከዕለቡጡ ኢድ የብልና፣ ክታኾሱ ኢድ የብልና። ሕማሞም ናይ ባዕሎም እዩ። ናይ ብሓቂ እንድሕር ተተርጊሙ ወይ እቲ ግዜ ኣይኣኽለካን ኮይኑ እምበር ሕማም ናይዞም ጎረባብትናን ሕማም ናይዞም ወያነናን ሕፅር ኣቢለ ክነግረልኪ፣ ኣነ ሕማም ሽታ ፃሕሊ ጎረቤት እየ ዝብሎ። ሽታ ፃሕሊ ጎረቤት ግን እዩ። ኣብ ገዛኻ ብዓኛ ወዲእካ ደቅኻ ብመሓጋሓጋን መሰንገለን እንዳ ተፃፍዑ ከለዉ እቲ ጎረቤትካ እንድሕር ገዓትን ጣጥያት ደሪሩ ሓዲሩ እቲ ብገዛኻ ወዲቑ ዘሎ ደዓኛ ረሲዕኻ፣ እቲ ደቅኻ መሰንገለን መሓጋሓጋን ድምጭቱ ምህላዎም ረሲዕኻ፣ እምበኣረ ገዓትን ጣጥያ ገዒቱ ተደሪሩ ሓዲሩ ኢልካ ድቃስ ዘይብልካ ምሕዳር ማለት እዩ። እዚ ናይዚኦም ሕማም ሽታ ፃሕሊ ጎረቤት እዩ። ኤርትራ ናፃ ኮይና፣ ህዝቢ ሓሊፉሉ፣ ካብ መግዛእቲ ተገላጊሉ፣ ሽታ ዝግንን ናፅነትን ሃገግ ምስ በለት ኤርትራ ምፅዋር እዩ ኢና። ኣነ ሓፂር ንቐሊል ንቐረባን መግለፂ ይደለኒ ብዛዕባ እዚኦም። ሽታ ፃሕሊ ጎረቤት ዘብለኒ ምኽንያት ከዓ እዚ እዩ። ፀፀር ኣይደርበን ኣሎም፣ ከቦ ኣይደርበን ኣሎም፣ ቃል ኣይደርበን ኣሎም። ብሰላም ተሓጋጊዝና ንንበር እንተበልናዮም ኣብቲ ብሰላም ክንተሓጋግዝ ንክንነብር ንግባኣሉ ግዜ ተኹሲ ከፊቶም። እዚ ሕጂ እዚ እንታይ ይምህረካ? እዞም ሰባት እዚኣቶም ስምበኣረ ናይ ብሓቂ ከምዚ ክገብሩ ምዃኖም ዝፈልጥ ውድብን ዝፈልጥ ህዝብን እዩ ነይርና ኢለ ሓስብ ኣነ። ምኽንያቱ በታ ካልኣይቲ በትሪ ናይ ረፈረንዱም ጌርና እዛ ዓዲ እዚኣ ኣይናህናን እያ፣ ኣይትብፅሓናን እያ፣ ትኺድ ናፃ ሃገር ትኹን ኢሎም እዮም ብወረቐቶምን ብፊርምኦምን። ክልተ በሊ። ብሳልሳይ ደረጅኡ እቲ ዓቢ ዓወት ናይ ረፈረንዱም ዝብሎ ኣነ፣ ብሳልሳይ ደረጅኡ እቲ ዓቢ ዓወት ናይ ረፈረንዱም ዝብሎ ኣነ፣ እዚ ውድብ ሕቡራት ሃገራት ዝበሃል ዘሎ እውን ብቐዳማይ ልሳኑ ብዓንቀጽ 390 AB ኤርትራ ርእሳ ክኢላ ዘይትነብር ሃገር እያ። ብቁጠባ ርእሳ ኣይትኽእል፣ ክትመሓደር ኣይትኽእልን እያ ተባሂሉ ምስ ኣዲኣ ኢትዮጵያ ትቆረን ኢሉ ዝወሰነ ደንበን ኣደራሽን እዩ። እዚ ደንበን ኣደራሽን እዚ ከዓኒ ብረፈረንዱም ንዓበል ተጋዲልና መፂና ኣለና እሞኒ ናፃ ክንከውን ኢና ምስ በልናዮ ነቲ ቀዳማይ ኖ ኖ ዝበለሉ ኖ ዘድመፀሉ መልሓሱ ሓይኹ እወ ሃገር እዮም እወ ህዝቢ እዮም ካብ በለና ሕጂ ዝኸፈልናዮ ዋጋን ፈጢርናዮ ዘለና ኤርትራን ብሳይንስ ዝጋጠማ እዩ። እንታይ ከተምፅእ ደሊኻ ኢኻ ናብ ረፈረንዱም ናብ ወያነን ናብ ህዝቢ ኤርትራን ናብ UN ትወስደና ዘለኻ ኢልክ እንዳራ ሓቲትኒ። ሕጂ ኣነ እዞም መንእሰያት ደቅና ዋሕስቲ ኤርትራ ኢና ንህቦም ዘለና። ተጠራጥር ኤርትራ ኣይኮነትን። ሕራይ በል። ክምልኣልኪ ብ98.9 ካብ ሚእቲ ዝሕልዋን ዝሓለቐላን ዝሓልፈላን ህዝቢ ዘለዋ ትግብኣና እያ ናህና እያ ዝብሉ ዘይኮነ ስሰድዋ ዝበሉና ኢትዮጵያ ዘለውዋ ኣይዓድን እዮም ኣይነፃን እዮም ርእሶም ኣይክእሉን እዮም ዝብል ውድብ ሕቡራት ሃገራት ዘይኮነሲ ርእሳ ትኽእል እያ ትንበር ዝበላ ውድብ ሕቡራት ሃገራት ትንበር ርእሳ ትኽእል እያ ዝበላ እቲኦም ኣይናህናን እያ ትኺድ ትቆረፅ እሰድዋ ዝበሉና ህዝብና ከዓ ይሕልዋ እያ ዝበላ ውሕስቲ ኤርትራ ነረክቦም ከም ዘለና እንተፈለጡ ፅቡቕ ንጠቓሚ ንመስለኒ እሞ እቲ ምንባር እቲ ናፅነት ብኸመይ ከም ዝጋጠም እንታይ ዋጋ ክበልዕ ከም ዝኾነ እንታይ ክኽፈለሉ ከም ዝኾነ ተሓሲቡሉ ዝተኻየደ ነገር ምዃኑ ኣብ ግምት ምእታው ፅቡቕ ንጠቓምን እዩ። እዚ ካበይ ተምፅኦ ኣለኻ እንድሕር ኢልክኒ ሕጂ ኣነ ነቲ ተጋዳላይ ድብል ፍጡር ክገልፅ ክብል ነቲ ኣእምሮኡ ብቕዓቱ ነቲ ብዛዕባ ኤርትራ ዘፍሰሶ ረሃፅ ነቲ ብዛዕባ ኤርትራ ዘፍሰሶ ጉልበት ልዕሊ ኩሉ ከዓ ነቲ ብዛዕባ ኤርትራን መጻኢት ኤርትራን ዝሓሰቦ ሓሳባትን ኣብ ኤርትራ ተኺልዎ ዘሎ ቅድል ከነፅር ክብል ምዃነይ ኣብ ግምት እንተኣተወ ፅቡቕኒ።